ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትርእዮ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ኣብ ኩሉ ኩርናዓት ናይ ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም፣ ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ እንሆ ከም ናይ ኩሉ ግዜ ሕጂ ድማ ወጀበሌ ብጠለብኩም መሰረት ሕጂ እውን ዝተፈላለየ ኩርናዓት ኣርባዕተ ነጥብታት ዝሓዘላ ንዐአን ንምምይያጥ መጺና ኣለና። ስለዚ መሓመድ ሳልሕ መሓመድ ወጀበሊ ዕድሜና ከቢርካ ሕጂ እውን ኣብ እዋን ጾም ሮመዳን ኣብዚ ምሳና ምህላውካ ከባቢ ሰዓት 3 ናይ ቀትሪ ኣሎ ሕጂ። ስለዚ ኣዚና ኢና ነመስግነካ፣ ክብረት ሃበለይ። ኩሎም ተኸታተልትና ድማ ስለቲ ምክታልኩም ኣዚና እናመስገና፣ ራሄል ሓፍተይ ቅድም ሰላምታ ንተኸታተልቲ ሃብለይ እሞ ክንቅጽል ሽዑ ናብ ሕቶና። ሕራይ፣ ዝኸበረን ዝዓዘዘን ሰላምታ ንዓኹም ይኹን ዝኸበርኩም ተኸታተልቲ ህድሞና ነባሪት። ከምቲ ወትሩ ንገብሮ ንዓኹም ንምሕጓስ እዚ ዘሎ መደብ እንደገና ብናትኩም ጠለብ ካልኣይ ግዜ ክንሰርሖ ክኢልና ኣለና። ወዲ ጀበሊ የቐንየልና፣ የቐንየልና። ዕድሜና ኣኽቢርካ። መጀመርያ ግዜ ንሕና ብዓቢኡ ነዛ ህድሞና ኢና ነመስግና፣ ነዚ ኩሉ ነገር ዘፋለጠና ምስ ሰብ። ካልኣይ ነገር እንታይ ማለት እየ? ንሕና ደሓን ኢና፣ መብዛሕትኡ ግዜ ብተመክሮ እዩ እምበር ተመላለስናዮ ከምዚ ኢሎም ዝነገሩና። ፍልጠት ንኹሉ ሓደ ይብፅሖ እንድዩ፣ ትምህርቲ ግን ምምልላስ ማለት እዩ። ትምህርቲ ማለት ይነግሩኻ ማለት እንድዩ፣ ፍልጠት ግን ንትምህርትስ ፍልጠት ይምፅእዎ ኮይኑ ይስምዓና። ሰብሲ ምስ ፈለጠ መኣዲ ኮይኑ፣ እቲ ሕጂ እዚ ፊዚክስ፣ ኬሚስትሪ፣ ገለ ገለ ዝበሃል ዘሎ፣ ውሑዳት ሰባት በላሕቲ ዘምፅዎ እንድዮም፣ መኣዲ ኮይኑስ ሰብ ይመሃሮ፣ እቲ ኖርማል ሰብ ይመሃሮ ማለት እዩ። ስለዚ ደረጃታት ድማ ብተፈጥሮ ናህና ደረጃታት ይፈላለ እንድዩ። ጂኒየስ ሰብ ኣሎ፣ ሱፐሪየር ኣሎ፣ ከምዚ ኢንቴሊጀንት ሰብ ኣሎ፣ ኖርማል ኣሎ፣ ዳል ኣሎ፣ ኢድየት ኣሎ። እቲ ኣእምሮሲ ኣብዚ ጄኔቲክ ሜክኣፕ፣ ኣብዚ መበቆለ ስርዓተ ኣካል ናይ ወዲ ሰብሲ ይፈላለ እንዲ ሰብ በብደረጅኡ። ሕጂ ንዓና ከዓ ብዝረኣየና ምናልባት ብተውህቦ ክኸውን ይኽእል፣ ውሑድ ተውህቦ እዩ። ካባና ንላዕሊ ከዓ ብዙሕ ዝገብሩ ነገራት፣ ብዙሕ ዝርድኡ ክህልዉ ይኽእሉ እንድዮም። ግን ተረዳዲእኻ፣ ኣነ ካባኻ ስልኪ ክፈልጥ፣ እቲ ካባይ ሞተረ ፈልጥ፣ ተወሃሂድናሲ ከም ሓሳብ ተመላሊእኻ ንሕና ነጋሮ ክንከውን፣ ንስኻትኩም ገባሮ ክትኮኑ ድማ ክስታይ እምበር፣ ኩሉ ሕጂ ዋላ እዚ ንዛረቦ ዘረባ ኩሉ ንገብሮ ኢና ማለት ዘይኮነስ፣ ንፉዓት ዝገብርዎ እውን ትገልጽ ኢኻ። ንፉዕ ሰብሲ እንታይ ገይሩ ኢልካ ምስ ተዘንቱ፣ ሕጂ መጀመርያ እታ ኣርእስቲ እታ ንዛረባ ዘረባ ቀዳመይቲ፣ ግብርን ምኽርን ከመይ ትሪኦ? ግብሪ መጀመርያ ግዜ ግብሪ ምኽሪ ክበሃል ከሎ እቲ ዝመክር ይነግር እዩ እምበር ክገብር ኣይክእልን እዩ። ነጋሮን ገባሮን ስለ ዘለዉ፣ ምናልባትሲ ናይ ምኽሪ ክእለት ክህልወካ ግን ክትገብሮ ዘይትኽእል ግን ሰብ ክገብረልካ ትምነ። ከም ዝገበርካዮ እዩ። ምሳሌ ናይ ሰብ ጽቡቕ ደሊኻ ንሰብሲ ምናልባት ንስኻስ ዕዉት ካይኮንካ ዝሓለፍካዮ ነገራት ክህሉ ይኽእል እዩ ኣብ ህይወትካ። ግን ነቲ ኣብ ከባቢኻ ዘሎ ፈታዊኻ፣ ሓውካ ፍቕሪ ሕዘካ። ፍቕሪ ሒዙካ ማለት ፍቕሪ ማለት ቃል ብቓሉ እቲ ናህካ ጽቡቕ ትቦ ማለት እዩ። ትመኽሮ። ኣነ እውን ቀደም ከምዚ ንስኻ ዘይተግበርካዮ እሱ ንኸተግብሮ ዝያዳ ኣነስ ከምዚ ኢለ ከምዚ ኢለ ወዲቐ ቀደም ከም ዘይገበርኩ ከም ስለ ወላ ንስኻ ኣብነት ኮይንካ ትቐርቦ። ኣነ ዘይተዓወትኩሉ ከሎ ግን ንስኻ ዕዉት ኮይንካ ንክትወፅእ በዓል ትምኒት ስለ ዝኾንኩ ኢልካ ጽቡቕ ነገር ጽቡቕ ምግባር ንገዛ ርሱ ናይ ሕልና ጉዳይ እዩ። ኣነሲ ንስኻ ክጥዕመካ፣ እዛ ሓፍተይ ክጥዕማስ ስኡ ኢሉ ደስ ዝብለኒ። ሕልናዊ ዕግበት እዩ። እንታይ ደፋፍኣኒ ኣሎ? ነጊሮምና ድሓይ ሕልና እዩ ኢሎምና። ምናልባት ገሊኦም ስንፍና ብሎኻ እዞም ሰብ ቀተልቲ ሰብ ምሽ ኣለዉ። ስኡ ኢልኩም ከከም ኣረዳድኡ እወ፣ እዩ ሰብ። ዘይኮነ ዝዛረቡ፣ እወ። ጥራይ ናይ ረብሕኦም። ጌጋ መረዳእታ። እወ፣ ንምሳሌ ምስ ሰብ ኮፍ ኢልካ ከም እንታይ ኢልካ እዩ? እንታይ ኢልካ እዮም ዝብሉኻ ኣለዉ። እወ። ከምዚ፣ ከምዚ፣ ከምዚ እንደ ኢለ ተጋጊኻ፣ እወ። ገምጢልካ ዘይትዛረቡ። እወ፣ ዳሓይ እንተ ተገምጠለ የጋግይኻ ከትብል ንስኻ። ንዓኻ። እወ፣ ኣይኮነን። ተገምጢሉ ዳሕራይ ኣብ ረብሓኻ ክውዕል እንድዩ። ማለት ኣረባሽ ውሊእካ ንሰብሲ ንስኻ ትረብሕ። ብኡ ምርባሕ ገለ ብዙሕ ጌጋ። ጽዒርካ ገለ ደስ ክብለካ ክእል እንድዩ። ጽዒርካ ደኺምካ ግቡእ ናይ ሰብ ሂብካ ግቡእኻ ክትወስድ ልክዕ እዩ። ምናልባት፣ ስለዚ ኣብ እቲ ድሩት ኣዘራርባ እንታይ ማለት እዩ? ኩሉ ሻዕ ሲ ገባሩን ነጋሩን እንኳን መኻሮን ሲ ነጋሮ እዮም፣ ኖ? ንሕና ገባሮ ክትከውን ትምነ እንዲኻ፣ ግን መብዛሕትኡ ንሕና ሕጂ ነጋሮ ኢና። እዋ። ንሰብ መኸርቲ ክንመክር ነገርቲ። ንኽእል፣ ግን እቲ ንመኸሮስ ክንገብሮ ዘይንኽእል። እዋ። እንድዕብ ክልተ ግዲ መቕሎ ኮይኑ፣ ከምዚ ነጋሮ፣ ገባሮ። ንዛረቦ ሕጂ ሓደ፣ ጥራይ ኢና። ዋላ ሕጂ ሓደ ናይ ፖሊቴክኒክ መምህርሲ፣ እዋ። ዋላ ንዑ ሕጂ ምቅራር እሱ ቀዳማይ ነገር ኣፍራዪ እዩ። ግን እቲ ፍረ እውን ደረጃ ስለ ሓደ ናይ ፖሊቴክኒክ መምህር ቮኬሽናል ትሬኒንግ ሰንተር ዘምህር 11 ሳብጀክት ኣብ ፖሊቴክኒክ ዘምህር ናይ ህንድስና ገለ መለ መንግስቲ 7000 ትቦ። ሕጂ ዝተውዕል ነጋሪ እዩ ማለት እዩ። እዋ። እቲ ንሱ ዘምሃሮ ጋራጅ ገይሩስ ኣብ መዓልቲ 70,000 ይረክብ። እዋ። ሕጂ ዘይርዳእካ። ሕጂስ ንሱ እዩ ክምስገን፣ እቲ መምህር ክምስገን ዝግብኦ። እዋ፣ ነጋራይ ግን እዩ። ንሱ ነጋራይ እዩ። እቲ ገባራይ እዩ። ገባራይ እቲ ከዓ። ገለ መለ ኣሎ፣ ኣሎ። ሕጂ ንምሳሌ ሞቶረ ምሉእ ብምሉእ ይነግሩኻ ምሽ፣ ኢድካ እትዋ እንተኢልካ ሲ ኣብዮ። ሕጂ ኣብ መልሓሱ ባሪኹሉ ማለት እዩ። እዋ። ብክልቲኡ እንተባሪኹሉ። እዮ ማለት እዩ። እዚኣ ፖምፓ ርኢኻ ኣለኻ፣ ብታሕቲ ገለ ርኢኻ ኣለኻ፣ እታ ስልኪ ንጸጋም ንየማን ምስ ኣእተኻያ፣ ብዓንቀራ ምስ ወጸት ዳሕራይ ትስሕባ። ኣቱም መምህርስኹም ዶ ባዕልኹም ስሓብዋ? ኣይክእላን እየ፣ ጥራይ ክነግረካ። ቲዮሪ ጥራሕ እየ ሒዝዋ ዘሎ። እዋ። ብቲዮሪቲካል ሕጂ ጥራሕ እየ ሒዝዋ ዘሎ። ቲዮርን፣ ፕራክቲካል። ፕራክቲካል፣ እዋ። ግን እዋ። ቲዮርን ኣብ ናይ ሳይንስ ሕጂ ፕራክቲክስ ኤንድ ቲዮሪ እንድዮም ዝብሉኻ እዞም ምሁራት ክነግሩኻ ከለዉ፣ እዋ። ሙሉእ፣ እዋ፣ ብስለት፣ ሙሉእ ኩሉ ብስለት ኣለካ ዘጠቓለለ። ማለት እዩ። ክትገብሮን ክተብሎን ግን ውሑዳት ሰባት እዮም ዝኽእልዎ ማለት እዩ። እዋ። ብግብርን ብዘረባን ሓደ ዓይነት ክኸይድ ዝኽእል ሲ እዋ፣ ውሑዳት ሰባት እዋ፣ እዮም ዝኽእሉ። ዝያዳ ኸዓ እሱ ኸዓ ትኽክል። ብሉጽ ይኸውን። ብፍላይ ኣብ ቴክኒካዊ መዳይ ነቲ እዋ። ስራሕ ብተግባር እዋ፣ ግን ዝፈተኖ እንድሕር ክገርመክ ኮይኑ ዝያዳ ዝኽእል እንድዒ፣ ሓጋዚ። እቲ ነፍሲ ሸለል ግዲ ይብል ኮይኑ ሕጂ ኣብ ናይ ቲዮሪ ክእለት ተለካ ሲ፣ ኣብኣ ጥራሕ ትእዳውካ ሲ፣ ኖ፣ ኖ ይብል። ካብ ነገር ኮ ባዕሉ ገብሮ ግዲ ኢልካ ኮይንካ ሲ፣ እዋ። እሱስ ይደክም። ደሓይ ኣእትዋ ኢድካ እንዶ በተን ናይ 22 ጌርካ ነታ ዳዶ እሰራ እንተኢልኩስ ይኣብየካ። ወላ ምእታው ይኣቢ፣ ወላ ቀጢኑ ኢድካ እዋ፣ ከሎ። እዋ፣ እዋ፣ ኣይክእላን እዩ። እታ ሓይልኻ መልሓስካ ባረኸልካ። ብሓይሊ፣ ከምዚ ብሓቂ። እዚኦም ሕጂ ኣብ ኣሜሪካ ዝሰምዑና ዘለዉ ብዝኖም ዝባረኸሎም። ጽቡቕ፣ ጽቡቕ። ንቐጽል። ሕጂ ኣብዚ ዝባረኸልካ ጽቡቕ። ተኻይዱ። እዋ፣ ኣብ ሓንሳብ ሓንሳብ ኣብ ገሊኡ እዋ፣ ዓውድታት ብራቮ። ከምኡ ንርኢ ኢና። ጀነራል ናውሌጅ ዝበሃል የለን። እዋ። ኩሉ ሕጂ ክትፈልጥ ኣይትኽእልን። ኣይትኽእልን ኢኻ። ፊልድ ኦፍ ገሊኡ ሰብ ሕጂ ስፔሻላይዜሽን። ሞ ሓደ ይነግሮ፣ ሕጂ ንስኻ ትፈርህ ወይ ኣነ በይነይ ባየ ተሪፈ ገለ ኢልካ። ሞ ክትሪኦ ከላ ናይ ግምት ናይ ሰብ ኣዘራርባ ምሾ ክትሪኦ ከለኻ ግደፎ። ዋ፣ ሊቅ፣ ካልእ ሊቅ፣ ዓይነት ሊቅ። እዩ። ንሱ ዘይክእላ ነገር ኢደ ሰሎሙን ምሽ ይብሉኻ ሂንት እዩ ዘለዎ። ተሓጋጋዛይ፣ ጫፍ ኤሌክትሪክ፣ ጫፍ ስፔሻላይዝድ ክልተ ክትከውን ኣይትኽእልን። ስፔሻላይዝድ ክልተ ተኾይንካ ሓሳዊ ኢኻ ማለት እዩ። እዋ። ምኽንያቱ ኣነሲ ናይ ልቢ እንድሕር ተማሂረ 25 ዓመት ድሕሪ ሃይስኩል፣ ምረቓ። ድሕሪ ሃይስኩል 25 ዓመት ሲ ኩሊት ቤን ቀላል ኣይኮነትን ኩሊት ነው። ናይ ህይወት ትህብ እያ። እቲ ደም ቤን ይሓልፍ ገለ ምስ 25 ዓመት ኣጽኒዐ። ምስ ስራሕ። ንምሳሌ ወዲ 26 እንድሕር ዩኒቨርሲቲ ወዲ 25 ወዲ ተደምሮ 51። ወዲ 51 ኮይነ። 51 ዓመት። ዓጅዕጀ ማለት እዩ። እንድሕር ናይ ልቢ 25 ወሲኸ እንዳ መዓስ መቃብር ክሰርሕ ኣይተርክቦን። ኩሉ ግን ናይ ስልኪ ክልተ ሰሙን ከመይ ገይራ ከም ትእስር ምስ ያዚ እወ። እዚ ሲምፕሊሲቲ ንኩሉ ዝበሃል ምፍታን ማለት እወ፣ ኖ፣ ኖ፣ እዩ። ኣይኮን፣ ኔጋቲቭ ፖዚቲቭ። እወ። እቲ ነገር ክልተ መዓልቲ የርእየካ፣ ክራሽ ክልተ መዓልቲ ኮርስ። ምስኡ ትኸይድ። እወ። ሕጂ ግን ኣምቤር፣ ቮልት፣ ገለ፣ ገለ ውፅኢት፣ እቲ 59 እቲ ሕጊ ናይ ኦም ገለ ትፈልጦ። ኦም ሎው ዝበሃል ኣሎ ንርኢ ኤሌክትሪክ። ኦም ሎው፣ ኦም፣ መሰረታዊ ኣፍልጦ እቲ መሰረታዊ ኣፍልጦ ክህልወካ ይክእል። ምኽንያቱ መሰረታዊ ኣፍልጦ ግዜ ይወስደልካ እዩ። ግን ኔጋቲቭ ፖዚቲቭ ዋላ ሽሙ ዘይፅሕፍ ርኢኻ ኣላ፣ እዚኣ ፀጋም በዚኣ ምሽ ትውላዕ ምስ ኣሰርካያ፣ ንሓጂ ምስ ወላዕ እቲ እሳ ትፈልጣ ሕጂ። ሕጂ ኤሌክትሪሲስት ኣብሉኻ። ከምዚ ሜካኒክ፣ ሕጂ ኩሉ ክዳኑ ዘይተሰቐየር ሜካኒክ ትብሎ። እወ። ግን መፍትሒ ዝቐብል ኣሎ። ኣዝሚላረ ጥራሕ ዝገብር ኣዝሚላረ ኣሎ። ዝገብር ኣሎ። ሮታ ዝቕይር ኣሎ። ሕጂ ኣብዚ ሲ ኣብ ከምዚ ትንተና። ሕጂ ኣብ ኣዘራርባ ከዓ ከምኡ ኣሎ ማለት ሲ ኣሎ ብሓቂ። ሰብ ወዲ ሰብ ሲ ኩሉ ክፈልጥ ስለ ዘይክእል፣ ስለዚ ገይሩ ካልእ እዩ፣ ነጊሩ ካልእ እዩ። ነጊሩ ንገይሩ ከርክበሉ ስለ ዘይክእል ምስ ነገሮ እሱ ከዓ ገብር ማለት እዩ። እወ። ሕጂ ሲ ኩሉ ክበካ ኣይኮን። ገሊኡ ሰብ ኣሎ ሕጂ ዩኒቨርሲቲ ወዲኡ ከሎ ሲ ናይ ምግላፅ ክእለት ዘይብሉ ኣሎ። እወ፣ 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 ልክዕ። ተመሲሑ ዘይድረር መሬትን ሰማይን ብዘረባ ዘጣብቕ ኣሎ። እወ፣ እዚ ፈላለ። ብሓቂ። እሞ እንታይ ኮይኑ ደኣ ከምኡ ኮይኑ ድሕር እተን ዝነገርዎን ክገብረን እዩ ዝኽእል እምበር ክገልፀን ኣይክእልን። እወ። ወይ እቲ ሽግር ከዓ። ሕጂ ከዓ ንሕና ካብኡ ንበልፅ፣ እሱ ከዓ በቲ ካባና በልፅ። እወ። ከምኡ እዩ። ተመላሊእካ እዩ። እወ፣ ጀነራል ተመላሊእካ ምብላፅ እዩ። የለን ማለት፣ እወ፣ ናይ ብሓቂ። ተመላሊእካ፣ እወ። ጽቡቕ፣ ራክቲ። ብሓፈሻ ኣብ ኩሉ ዓውድታት እንዳተመላላእካ እዩ ዝኽየድ። እወ። ክልቲኡ ከተተግብሮ ዝበለጸ ነገር እዩ። ክልቲኡ ተዘይተግቢርካዩ ከዓ እቲ መሃራይ ነቲ ገባራይ ዝገብር ዘሎ ብግብሪ ከዓ እንዳሰልጠኖ፣ እቲ እውን ብግብሪ ንዕኡ እንዳዕገቦ ክኸይድ ከዓ ዝዓበየ ነገር እዩ። ኣብ ኩሉ ዓውድታት ከምኡ እዩ ዝኸይድ። ገሊኦም ክራር ሒዞም ጸኒሖም ኣፎም ክዛረብ ዘይክእል፣ ነታ ክራር ግን ማዕረ ሰብ ከዛርብዋ ዝኽእሉ ኣለዉ። ልክዕ። መምሃራን ኮይኖም ንኩሉ ነገር ከርእዩኻ ጸኒሖም ብግብሪ ነቲ ዘርእዩኻ ነገር ከዓ ከቕርቡልካ ዘይክእሉ ሰባት እውን ኣለዉ። ስለዚ ተመላሊእካ እዩ ኩሉ እቲ ህይወትና ማለት እወ፣ እዩ። እንታይ ድዩ መሲሉኪ? ምናልባት ዋላ ምስላ ኣሎ እንድዩ፣ ዋላ ከም ምስላ እውን ክኸውን ይኽእል። እወ። God distribute the ability ይብላል። God ፈጣሪ ማለት እዩ። ፈጣሪ። ብኣና ፈጣሪ ሲ ንተውህቦስ ይመቓቕሎ እዩ። እወ። ዓረብ ከዓ እንታይ ኣላህ መወዝዕ ኣልመዋህብ፣ ኣላህ ሲ ንተውህቦታት ዝመቅል እዩ። ኩሉ ክበካስ ኣይክእልን እዩ። ናይ ብሓቂ። ተፃዋታይ ኩዕሶ ናይ እግሪ ኮይንካ ባስኬትቦል ክትክእል ኣይትኽእልን ኢኻ። ምክንያቱ ኣይመፅን እዩ፣ ብኸምኡ እዩ ተፈጠረት ንዓለም። እቲ በቲ፣ ስለዚ ኩልና ደቂ ሰባት ወላ እቲ ድኹም ፍጥረት ኢልና እንቆፅሮ ምናልባት ንሕና ዘይንፈልጦ ተኣምር ኣብኡ ንረክብ። ብሓቂ። ምናልባት ሓደ ኣብ በረንዳ ዝድቅስ ትኽክል። ነብሱ ዘየመሓደረ ገለስ ንዓኻ ክመኽረካ ክእል። እወ። እንታይ ትፈልጥ? ሕጂ እስኻ ዕድሉ ብቲ ጎደና ትገድፎ፣ እወ። ምኽሩ ሒዝካ ትኸይድ ማለት እዩ። መንገዲ ህይወት ዶ ትሕሰብ መንገዲ ክኸውን ንዕኡ ይኽእል። እስኻ ካብ ጎደና ከተውፅኣሉ ትኽእል ኩነታት ከዓ ትሕግዞ። ምምልላእ ስለ ዝኾነ ማለት እዩ። ምምልላእ ንዓለም ህይወት። እወ፣ እንታይ ባህላ እየ? ሒዘካ ንምሳሌ ኣብ ጀምር። በረንዳ ዝደቀሰ ሰብሲ ኣብ ክትንዕቆ በረንዳ የብልካን፣ ደቂሱ ሲ፣ ከተትሕቶ እወ፣ የብልካን እወ፣ ምባል ማለት ኢኻ። ኣትሒትካ ክትርስዖ የብልካን፣ ምንዓቕ ከማን ጌጋ እዩ። ክተናሽዎ ወረ የብልካን። ብሓቂ። ወላ ገለ ግን ሲ ትኽክል። ምንዓቕ፣ ኣነ ሕጂ ሰብ ይንዕቕ እየ፣ ይንዕቕ እየ ኣነ። ይንዕቕ እየ። ግን ኣየናሽን እየ። ምንዓቕ ማለት ምርሳዕ እዩ። ሕጂ ኣነ ዝንዕቐኒ ሰብ እፈቱ። ዘኽብረኒ እፈቱ። ዘኽብረኒ ስለ ተዋሕጠሉ እዩ። ዝንዕቐኒ ግን፣ ዝንዕቐኒ ከዓ እንታይ ማለት እዩ? ካባይ ዘድልዮ ነገር ስለ ዘይብሉ እዩ። ማለት ዘረባይ ሲ ደስ ኣይብሎን ገለ መለ ግን ንዕቕ መሰሉ እዩ፣ ኖ? ኣነ ሕጂ ምስ ሃብታም ኣይከይድን እየ። ማለት ሲ ምስኡ እንዳ ሻሂ ክኣቱ ስለ ዘይክእል። ምስ ካባይ ዝተሓተ ከዓ ደስ ኣይብለንን እዩ። ንዕኡ ክጥምት ስለ ዝደሊ ማዕረ ይፈቱ። ምስ ሃብታም ገለ ማኪና ዘለዎ ገለስ ብሽክሌታ ጌርካ እናኸድካ ቀዲሙካ ቀዳማይ ነገር ኣብ ናይ 50 ቅርሺ እንዳ ሻሂ ክኣቱ እዩ። እስኻ ኣብ ናይ 5 ቅርሺ ክትኣቱ። ሕጂ መዐረዪ እኮ እንዳተረፍካ ኢኻ ሻሂ ትሰቲ። ሕጂ ትንዕቆ፣ ትርስዖ። ድሕሪ ዘይተረሲዕካዮ ስቃሕ ክብለካ እዩ፣ ኖ? እወ። ሕጂ ኣይርስዓካ፣ ኣይርስዓካ፣ ኣይንዕቐካ፣ ዘሸግረካ ሰብ ኣሎ። ምሻ ዶ ገሊኡ ሰብ፣ ክላ እስኻ ኸዓ ከይሓለፈልካ ሰኣለም፣ ገለ ከይንዕቐካ ዓቕሚ የብሉን። እወ። ከየኽብረካ ይወሓጠሉን። ስኡ ይከራኸረካ፣ ሕጂ የናሽወካ ጥራይ፣ እወ። ሕጂ ከምኡ የሸግረካ። ብሓቂ። ሕጂ እስኻ ተሸኪምካዮ ከለኻ ናብራኻ፣ ወላ መጠነኛ ናብራ ከሎ፣ እስኻ ኸዓ ምስክናይ፣ ኣብኡ ኣለኻ፣ ስለ ጸልኣካ ኣይኮነን። እወ። ከየኽብረካ የብሉን ዓቕሚ። እቲ ሕልናቱ ሞይቱ እዩ። ከይንዕቐካ ከማን ብቕዓት የብሉን። ዝንዕቐካ ሰላም ብለካ። ንዕቐካ ሕማቕ ኣይዛረብካን። ሰላም፣ ሰላም። ወዲኡ። ካባኻ ዘድልየንስ ውሑድ እዩ። ጥራይ ሰላም ይብለካ ኣሎ። ሰላም ሂቡካ ኣሎ ማለት እዩ። ኣይንዕቐካ፣ ኣይኽብረካ። ብዛዕባ ድኽመትካ፣ ድኽመት ዘይብሉ ሰብ የለን። ላ፣ ዓዲ ሱዳን ከይድካ ኣይሓለፈልካን። ኣየገደሶን እኮ። ንስኻ ምስ ሓረርካ ሕጎስ። እዚ እንታይ ኮይኑ? ንሱ ሕሙም፣ ንሱ ሕሙም እዩ ሕጂ ካባኻ ንላዕሊ። ንሰብ ኣሕሪቕካ ትነብር እንድሕር ኮይንካስ እንታይ እዩ ፋይዳኻ ማለት እዩ? ተስፋ ቆረጽ ኣራዊት ጥራይ ኢኻ። ዋ፣ ኣራዊት ብሓቂ ዋላ ተስፋ ሕልናኻ ቆረጽ እውን ጥራይ ኢኻ። ሕልናኻ ሞይቱ ኣሎ። ብሓቂ። ሕልና ኢሎም እኮ ከምዚ ትሪያንግል እያ፣ ከምዚ እያ ትጠዋወ እያ። ትዘውር እያ። እወ፣ ትዘውር እያ። ብትኽክል። ሕጂ ንሳ እንድሕር ትወግኣካ ኮይና ሕማቕ ኣይትሰርሕን። ንሳ እንተላሽያ ግን ዋላ ሰብ ትቐትል። ኣብዚኣ ኣልግብ ኣቢለ ሕቶ ክሓተካ ወዲ ጀበሊ። ይቕሬታ ከየዕረፍና ሕቶ ነስዕበልካ ኣለና። ደሓን። እስኪ ዕጉስ ሰብ ትብሎ ንዓኻ ከመይ ዝበለ ሰብ እዩ እስኪ? እወ፣ እዚ ዕጉስ ማለት እንታይ ማለት መሲሉኪ? ዕጉሳት ገዛ እዮም ምሽ ይበሃል። ንምሳሌ ኣብ ሓደ ስድራ ቤት ሓደ ዕጉስ ሰብ እንድሕር ኣሎ ስድራ ቤት ትዕወት። ሓደ ዕጉስ ኮይኑ ኣብ ስድራ ቤት ዕድለኛ እዩ። ዕጉስ ኣብ መንጎ 10,000 ሓደ ኢኻ ትረአ። ዕጉስ ስቕ ዝብል ገለ ማለት ኣይኮነን። ዕጉስ ዘጥዕመሉ ዝዛረብ፣ ዘጥዕመሉ ገብር፣ ክዋዘ ከሎ በጋባብ ምስ ሕብረተሰብ ዝኸይድ ዋዛ ዋዘ፣ ክሰርሕ ከሎ ብስርሑ ምስጉን እዩ። እንተረፊዑ ፅፉፍ እዩ። ማኪና እንተዓርዩ ኩሉ ኣይከኣልን እንድዩ። ማኪና እንተስኢኑ ስእነት የመሓድር፣ እንተረኺቡ ንረኽበቱ መስጊኑ የመሓድር። ዕርክነት እንድሕር ሒዙ ብቑዕ ዕርክነት ኣመዛዚኑ ይሕዝ። እዚ ዕጉስ ይበሃል። እዚ ብትምህርቲ ትምህርቲ ተመላሊስካ ኣይትረኽቦን ኢኻ። እዚ ከምዚ መበቆለ ስርዓተ ኣካል ወይ ኣካለ ኣሰር ማለት እዩ። ኣሰር ፍጥረትካ ከምኡ ተውህቦ እዩ፣ ዝዓበ ተውህቦ እዩ። ዕጉስ እንድሕር ኮይንካ ቀዳማይ ነገር ዘሕፍር ስራሕ ኣይትሰርሕን ኢኻ። ሚዛን ምሽ ኣለኪ ነብስና ነብስማትና ሕጂ ነብስና ኣልዒልና ዘይኮነ ፎኪስ ቀሊል ዘረቡ ፎኪስ ንፋስ ዘውድቖ ዘረባ ቀሊል ምስ ሕብረተሰብ ዘይከይድ ዘረባ ዝዛረብ እዋ ረዚን ዘይኮነ ሓቂ ብዘይቦትኡ ዝዛረብ ከምኡ ይኮነን። ዕጉስ ዝበሃል ሰብ ኩሉ ብሚዛን ዝኸይድ። ዕጉስ እንድሕር ኮይንካ ንኩሉ ነገር ክተመዛዝን ናይ ምኽኣል ክእለትካ ብቑዕ ኢኻ። ምናልባት ምስ መን ይዛመድ ዕጉስ? ምስ ዓቕለኛን ምስ ልቦናን ይመዛዘን። ንኩሉ ይጥርንፎ። ዓብይ ነገር እዩ። ዕጉስ ሰብ ኣብ ሓቅን ኣብ ጅግንነትን እንድሕር መፂኻ ልክዕ ምሉእ ሰብኣይ እዩ። ንምስኪን እንተሪኡ ምስኪን ኮይኑ ስርዓት ሕጊ ተኸቲሉ ነቲ ብስእነት ተበደለ ሰብ ንግዚኡስ ማዕሪኡ ይኸውን ምእንቲ ሰብ ካይብድል ኢሉ። እዚ ዕጉስ ይበሃል። ዕጉሳት ገዛ ዕጉስ ሰብ እዩ ክብሎ በሃል ከሎ ዓብይ ሽም ዋላ ንሰብ ንጓል እኳ ተውፃላ ትዕግስቲ ተውፃላ። ንወዲ ሕጂ እንታይ ተውፃሉ ብዓረብ ብዓረብ ከዓ እንታይ ተውፃሉ መስለካ? ሰብሪ። ብዓቕሊ ዝኸይድ ሰብ ካብ ዓቃል ኣብ ልዕሊ ዓቃልካ ዕጉስ ንዝኾነ ነገር ብትዕግስቲ ዝሪኦ እዚ ዓብ ፀጋ ዓብ ፀጋ ዓብ ፀጋ እዩ። ንምሳሌ ኣነ ካብ 100 ሚልዮን ክቡኒ ትዕግስቲ ክቡኒ ምነይ። እንታይ ማለት እየ? 100 ሚልዮን ኣራንሺ ክገዝኣሉ ገዛ ክገዝኣሉ እየ ዝኽእል እምበር ቅሳነት ክገዝኣሉ። ቅሳነት ማለት ትዕግስቲ እዩ። ኣመዛዚንካ ምኻድ፣ ምስ ፀገብካ ጥሜት ምዝካር፣ ምስ ጎበዝካ እርጋን ምዝካር፣ ምስ ረኸብካ ስእነት ምዝካር እንድሕር ኮይኑ ሕጂ ናብ ትዕግስቲ ይቕየር እቲ ናትካ ክእለት። ኩሉ ብትዕግስቲ ትወስዶ። ግን ፎኪስ እንድሕር ኮይኑ ሰብ ዘረብኡ ፎኪስ ቀሊል ሰብ ኣይሕሉ ሓቂ ቦትኡ ይፈልጦ። ሓቂ እውን ሚዛን ኣለዎ። ሓቂ ሲ መጀመርያ ግዜ ሓደ ሰብ ኮፍ ኢሉ ከሎስ ክትእርሞ ከለኻ መጀመርያ ሰላም ኢኻ ትብሎ። በርከይቱ እውደን ኢኻ ኦርደር ኣይኮነን። ሰላም ሰላም ከመይ ኣለኻ ዝወደይ ወደይ ትብሎ ዓብ እንድሕር ኮይንካ ሰላም ባባ ሽጋራ ክትሰቲ ርኢኻዮ ማለት እዩ። እንታይ ዳ ትገብር ኣለኻ ዝወደይ? ባባ ሽጋራ ንሰቲ ኣለና። ዝወደይ ኣብ እሹ ትኣቱ ጉዳይ ተምፅእ ብርከይቱ እውደን ኢኻ ንስኻ መንግስቲ ኮንካ ወላ ናይ ሕብረተሰብ ሓላፊ ኮንካ ስልካ ሽዑ እዚ ወደይ እዚኣ ደኣ ክስሃስየካ እንድያ ድሕር ኢልካ ሓልየት ስለ ዝኾነ የቐኒየለይ ኣቦይ የቐኒየለይ ከምዚ እንተ ኢልካ ኢኸ ስማዕ እስክታ እንታይ ሽጋራ ክኢለ እንዶም እዚ ምላሓ ወይስ እንታይ ሽጋራ ዳ እንታይ ሽጋራ ኣብ ኣፍካ ዶ ትኪኸ ንእሽተይ ቆልዓ ዕድመ ተኻኢሉለይ ተባሂሉ ንእሽተይ ቆልዓ ዕድመ እዚኣ መልካ ሽጋራ እንታይ ዘመን እዩ ደበና ስኢልካ ሕጂ እንታይ ማለት እዩ? ኣይሰማዓካን። ኦርደር እዩ እዚ። ኮማንድ ማለት እዩ። ግዴታ። ግዴታ እዩ። ብግዴታ ዝመፅእ ኩሉ ሻዕሲ ሓቂ እውን ግዜን ቦታን ኣሎ ማለት ሓቂስ ኣብ ዘይቦትኡ ሲ ኣበይ ትጥቀመሉ? ቅድም ብሰላም ኢኻ ትኣቱ ናብ ሓቂ። ፅቡቅ ፅቡቅ። ሓቂ ከዓ ስቕ ኢልካ ክትሕቀቕ ኣይብልካን። ሓቂ ቦታ ክትፈልጦ ኣለካ። መጀመርያ ግዜ ንስኻ እውን ሕጂ ኣነሲ ንወደይ ኣብ ገዛ ኣብ ቅድሚኡ ሽጋራ እናሰኩ ሽጋራ ሕማቕ ተይለስ ግብረይ ድዩ ዝርኢስ ዘረባይ? ግብርኻ። ማታወቲ ወዲያ ሕጂ ብኸምኡ ስለ ዝኾነ ሲ ተመዛዘነ እንድዩ ኣብቲ ካልእ እቲ ዘረባታት ኩሉ ሻዕ ማለተይ። ሕጂ ከም እታ ትዕግስቲ ኣርእስታ ገፊሕ ስለ ዝኾነ ካብዚ ዝገፍሐ እውን ክንገልፃ ንኽእል። ትዕግስቲ ዘለዎ ሰብ ሚዛናዊ እዩ። ቀዳማይ ነገር ዳሕራይ ብዙሕ ብሉፅ ክኸውን እዩ ዝደሊ እምበር ተበላፂ፣ ብሉፅን ተበላፅን ይፈላለ እዩ። ብሉፅ ክትከውን ኩሉ ናይ ኩልና ፃዕሪ እዩ። ናይ ብሓቂ። ሕጂ ብዚ ብሉፅ ክኸውን እየ መፅየ። ናይ ብሓቂ። ናይ ብሓቂ። ጥቕሚ ኣሎ። ጥቕሚ በጋባብ ኢና ንብል ዘለና እምበር ብዘይ ጥቕሚ ወላ ምንባር ባዕሉ ጥቕሚ እኮ እዩ። እወ። እወ። እወ፣ ጥቕሚ እዩ። ግን ንሰብ ሃሲኻ ክኸውን የብሉን። ንሰብ እንድሕር ሃሲኻ ትዕግስቲ የለን ማለት እዩ። ምኽንያቱ እቲ ሰብ ምስ ተሃስየ ንዓኻ ከም ዝብድለካ ስለ ትፈልጥ ሰብ ብሉፅ ክኸውን ብቑዕ እዩ፣ ተበላፂ ክኸውን ስለ ዘይግብኦ። ስለዚ ዕጉሳት ሰባት ዝገብርዎ ስራሕ እንታይ እዩ? እቲ ንዛረቦ ዝፀናሕና ቀዳማይ ነገር ዘረብኦም ፎኪስ ኣይኮነን። ካልኣይ ነገር ሚዛን ዘለዎ ዘረባ፣ ክዋዘዩ ከለዉ ሚዛን ዘለዎ ዘረባ፣ ካዚ ናይ ቅለት ዘረባ፣ ንሰብ ዘሕፍር፣ ባይታ እሞ ኣብ መንጎ ሕብረተሰብ ገለ ኢልካ ትዛረቦ ምናልባት ካልኣት ይስሕቁኻ ኾኑ። እወ። ነቲ ፎኪስ ሰብ መሳርሒ እዮም ገይሮምካ ዘሎ። ወላ ንሕና ከምኡ ንኸውን። ምናልባት ወላ ብኣና ከማን ክንእርሞ ንኽእል። ንጃህራ ኣይኮነን። ምናልባት ገሊኦም ሕጂ እንታይ መልሲ? ብዋጋኻሲ ንሶም ክልብሙ መሳርሒ ኢኻ። ዕጉስ ግን ከምኡ ይዛረብኒ። ዕጉስ፣ ኣብ ቅድሚ ክርስቶስ ዘየድልዩ ዘረባ ዛረብ ነውሪ እንድዩ። ቁርባ ስርዓት ሕጊ ንከተል ዝብል ዕጉስ እዩ። ዘይዕጉስ ግን ኢልካ ዘየድልን ዘየድልን። ንሕና ከዓ ምስ ዕድመና ሕጂ ሲ ከምኡ ምተዛረብና እቲ ዘይዕጉሳት ዝዛረቡ ምተዛረብና እሞ ወላ እቲ ኣብዛ ንዛ ህድሞና ከማን ይፀርፋ። ከምዚኦም እንታይ ኢሎም የምፅኡልና ብሎ ዓቕሊ ከዓ ክንገብር ኣለና ማለት እዩ። ጽቡቕ። ፎኪስ ዘረባ፣ ቅለት፣ ሚዛኑ ዘይሓለወ። ሚዛኑ ዝሰሓተ ሰብሲ ሕጂ ሲ ኣብ ሸቓቕ ክትኣቱ ከለኻስ በይንኻ ትኣቱ። ምኽንያቱ ጽያፍካ ንኽትከትት ኢኻ ትኣቱ። ብሓቂ። ኣብ ሸቓቕ ዝገበርካዮ ሰይ መጺኻ ክትገልጾ ከለኻስ ብዕልግና እዩ። ጌጋ። እወ፣ በቃ፣ ነውሪ እዩ። ኣይ፣ ነውሪ እዩ። ነውሪ እዩ። እወ። ንኽእሎ ዓቕልን ትዕግስትን ሃበና። እወ፣ እዚታት ማለት እዩ። ስለዚ ዓቕለኛ ማለት ሲ ኣብ ስርሑ፣ ትዕጉስ ማለት ኣብ ስርሑ ዕጉስ፣ ብሓቂ። ኣብ ስእነቱ ዕጉስ፣ ኣብ ርኽበት እንድሕር ረኺቡ፣ እንተ ሃብቲሙ እውን ንሃብቲ መልክዕ ይህቦ። ዘይዕጉሳት ዝረኸቡ ኣሕዋትና ንፈልጦም እንዲና። ተሳቕዮም ይነብሩ። ብገንዘቦም ይሳቐዩ። ምኽንያቱ እንታይ ምስኪ? ኣየመሓድርዎ። ልቦና ካየሕደሩ ከለዉ ገንዘብ እኮ ኩሉ ነገር ኣይገብረልካን። ብሓቂ። ኣይትኣምንን? ስእነት ምስ ዓቕሊ፣ ኣነ ዓቕለኛ ማለት ኣይኮንኩን፣ ልምምድ እዩ ዘለኒ እምበር፣ ጋና ከምዚ ዕጉስ ማለት ገለ ነብስኻ ላዕሊ ምግባር ንኽገልጾ እየ ዝኽእል እምበር፣ እወ። ጉዕ ምስ ባኒ በሊዕና ተሓጒስና ንሓድር። ናይ ብሓቂ። ናይ ብልቢ የብለክ ኣለኹ። ጉዕሲ፣ እታ ጉዕ እንታይ ኮይና ትቕየር? ብእምነት ስለ ትበልዓ ዓሳ ኮይና ትቕየር። ገሊኦም 3 ኪሎ ዓሳ በሊዖም ዓዲ ሞይታ ኣብሉኻ። መዓስ ስለ ዝሰኣኑ ኮይኖም፣ ብውሽጢ ስለ ተጨነቑ። ናይ ብሓቂ። በርትዕ። ውሽጣዊ ሕግበት ብገንዘብ የብሉን። ቅሳነት ኣይትገዝእን ኢኻ። እወ። ገንዘብ ኩሉ ገዝእ እዩ። ንዛረብ ሕጂ ገንዘብ፣ ብገንዘብ ከዓ ይነቃ ኣሎ፣ ሰርኩላር እንድዩ ዝረኽብ። ገንዘብ ከምዚ ይኾልል እኮ እዩ። ለማኒ ረኽቦ፣ ኮስታሪ ረኽቦ፣ ጸሓፋይ ረኽቦ፣ ዝልምን ይረኽቦ። ኩሉ ኮልል። ግን ሰራሕተኛ መን ይሕጎሰሉ እንድሕር ከ ዕጉስ። ብሓቂ። ብዝግባእ ዘመሓድሮ ትዕግስቲ ነቲ ዘለዎ ገንዘብ። ዓላማይ ነገር፣ ዘመስግን። ዘመስግን፣ ምስ ሓዳሩ። ገሊኦም ሲ ትዕግስትን ዘይምዕጉስን ሕጂ ርአይ እቲ ደረጃታት። ምስ ሰበይቱ 40 ዓመት ገይሩ ሽዱሽተ ቆልዑ ዝወለደላስ ተጨኒቐ ኢሉ መፀካ ኣብ ብዙሕ እንዲና ኮፍ ንብል ከምዚ ተለኣኽ ፎኪስ ፎኪስ እንዲ ስራሕና ከምዚ ተለኣኺ ገዛ ድለየለይ እዛ ካቦት ሽጠለይ ከምኡ ስለ ዝኾነ ምስ እንታይ ኢሉኒ ሓደ ስማዕ እስኪ ይብለኒ ኣንስቲ ዝብልወን ዋ ክንደይ ዓመት ዲኻ ጌርካ ካብ ዝምርዓ 80 ዓመት ገይሩ እኮ እዩ ወዲ 22 ዓመት ተመርዐ ክንደይ ጌርካ ምስ ሰበይትኻ 58 ዓመት 58 ዓመት ጌርካስ ሎሚ ጨኒቓካ ትዕግስቲ ዘይምህላው እወ። ሕጂ ድሕሪ 58 ዓመት ድሕሪ ሽዱሽተ ቆልዓ ጎቢዝካ መርዒኻ ከም ዝሰርሕ ኮይኑ ናብርኦም ርጉእ ከም ዘይነበረ ሕጉሳት ከም ዘይነበሩ ናይ ብሕሰት ሓዳር ከም ዝነበሮም ስ ብኡ ትፈልጥ ቅሱናት ኣይነበሩን ማለት እዩ። ቅሳነት ከዓ ይግዛእኒ ብገንዘብ ባህላ እየ። ቅሳነት ክትቀስን እንድሕር ኮንካ መጀመርያ ግዜ ዕጉስ ክትከውን ክትክእል ኣለካ። ናይ ትዕግስቲ ምልክት ንሱ እዩ። ዕጉስ ሰብ እንድሕር ኮይኑ ከዓ ሰብ መጀመርያ ግዜ ጓል ኣንስተይቲ ክላለያ ከሎ ንጓል ኣንስተይቲ ቅድም እዩ ሚዛን ዝወስደላ። ቅድሚ ናብቲ ንዕኡ ዘድልዮ ንዓኣ ዘድልዮ ካይሰርሑ ከለዉ ይዕዘባ ዘራርባኣ፣ ማለት ናይ ደቂ ኣንስትዮ ዘራርባ ከማን ከም ተዋስኦ ክንዛረቦ ንኽእል ኢና። እወ። ወላ ኣብኡ ከሎ ምልክት ናይ ፍኽሰት ዘርእያ ኣለዋ። ሂራዳ ከመይ ከ ጠነብራ ሂራዳ ሃረማ። እዚሲ የህድመካ እዩ፣ ኖ? ምናዳ ንዕጉስ ሰብ የህድሞ እዩ። ንዚ ሽዑ ናይ ግዜኡ ስቕ ኢልካ እዚ ግዜያዊ ጸወታ ዝዘሊ፣ ኦፍ ኮርስ፣ ምናልባት ደስ ዝብል ይኸውን። እወ። ግን ናይ ነዊሕ ጉዕዞ ሲ የፍርሃካ እዩ። እወ። ኢላ፣ ምስ በሉኻ ኸ፣ ምስ በሉኻ፣ እዚ ሕጂስ ምልክት እዩ። ኣይጸወረን። እዚ እንድሕር ሪኡ ዕጉስ፣ ኣዎ። እዚኣ ነዊሕ ጉዕዞ ክትከይድ እዚኣ ጥራይ እንታይ ኢኻ ትወስዳ ማለት እያ። ኣነ ከምኡ ኣይፈልጥን፣ ሃብቲ ገለ ዘይብለ፣ እወ። ዳንስ ቤት ኢኻ ትወስዳ እዚኣ። ሳዕሲዓ ደኺማሲ፣ ነቲ ከምኡታሲ ኣብኡ ትዘናግዓሉ፣ ከምኡ ኢኻ ትወስዳ። ኣብ ከምኡ ትምነያ ኢኻ። ግና፣ ከመይ፣ ሰላም፣ ኣበና፣ ደፊኻ፣ ኣፍካ ከም ዝገማ። ወላ ሓደ፣ እዚ ክትምልክዕ ኢላ ክትከውን ይኽእል እንዳ፣ እወ። ግን ኣለዋ ንምሳሌ፣ ክስታይ ዝገብራ ክትክደን ክትጸሪ ጓል ኣንስተይቲ ጉባኤ ስረ ክትገብር እውን ጉባኤ እዩ። ብሓቂ። ጓል ግዜ እንድያ። ግን ከምዚ ኢላ ትዛረብ፣ ኢላ፣ ደሓን ዶ? ከመይ? ቅድሚ ሕጂ እኳ ርእየካ ኣይፈልጥን። ሕጂ እየ ንመጀመርያ ረኺበ። ኖ፣ ኖ፣ ኣጋጣሚ እዚኣ ላይብረሪ ፈሊጠክሲ፣ ከምዚ ኢለ እቲ ዕጉስ እዩ እዚ። ኢላ ዛረበ። እወ፣ ሓኒ ጽቡቕ እዩ፣ ምስ ሓውካ ምፍላጥ ጽቡቕ እዩ። ርኣ ሕጂ ምስቲኣ ከመይ ይመሳሰላ። ብሓቂ። ምስቲኣ፣ ከመይ? ተማሪካ፣ ባዳይ፣ ዘይትቐልጥፍ። ነቕ፣ ነቕ ቀልጥፍ። እንዳ ምግባር ስለዝድሊ ማለት ኣይ። ገና ብዘይ ዲጄ እያ ትስዕስዕ እዚኣ። እዋ፣ እዋ፣ ሕጂ ደቂ ኣንስትዮ። ኖ፣ ኖ፣ ሕጂ ንሳተን ከዓ ብኽፍኣት ኣይኮነን። ኩሉ ሻዕ ንሳተን እንተዘየለዋ ከዓ ልክዕ ክትሰርሕ ኣይትኽእልን። እወ። እዞም ሞር ኔጌቲቭ ከዓ ክንጸሊ የብልናን። እወ። ምኽንያቱ ብዋጋ ናይ ሰብ እኮ እዩ ዝሓልፈልካ። ኣይትበድሎ እምበር፣ ኩልና እንተነፊዕናሲ ኣገልጋልን ተገልጋልን ዘይብሉ ህይወት ትርጉም የብሉን። ብሓቂ። ግን ንዛረብ ኢና ዘለና እምበር፣ እወ። ሕጂ ንሕና ብቑዓት ኮይና ወይ ኣብ ዓለም ፍኹሰት ክህሉ የብሉን ማለትና ኣይኮነን። ፈኮስትን ዘይፈኮስትን ዝገብርዎ ንምግላጽ። ፈኩስ እንድሕር ኮይንካሲ ማዕረ እቲ ፍኹሰትካ ኢኻ ትዛረብ። ሌላ፣ ናይ ርኢካ እንደ፣ ምስ ሓለካ፣ ወረ ስቐልጽ። ኢላ እዛ ዓይና ሕጂ ንዚ ኸዓ ፈኪስ ሰብ ከዓ ደልያ እዩ። ንኸምኡ ዓጢቑ ዝመፀ። ንኸይድ እምበር ኣብቲ እንዳ ፍኹሰት ማለት እዩ። እወ። ኣብቲ ሓፂር ነቲ ፍኹሰት ዘደራባርባ። ናይ ነዊሕ ጉዕዞ ዝብል ዓቕለኛ እንድሕር ኮይኑ ወይ ትዕጉስ ተኾይኑ ግን እወ። ነዚ ኣብኣ ከሎ ኣብ ግምት ኣእትዩ፣ ኦ፣ የቐንየልና በሊ፣ ሓራይ፣ ንፋለጥ ኢና። ሕማቕ ዘረባ ኣይፈቱን። እወ፣ እወ። ኣይንጠፋፋእ ደሓን። እወ። ተዓዚበ ኣለኹ። እወ። እወ፣ እወ። ሕጂ ተዓዚበ እንታይ ይመስላ? ፈኳስ ስለ ዝኾነ። ነቲ ፎርማ እዩ ዝመስላ። እወ። ተዓዚበ ውሽጢ ክንዲ ኣሚተ ኣለኹ። ተዓዚበኪ ኣለኹ። ብጣዕሚ፣ ዋ፣ ተዓዚበኪ ኣዘራርባ። እቲኣ ግን ህድእ ስለ ትብል ትምስጦ። እወ። በርከመ ካልኦይቲ እያ፣ ኖ? ብሓቂ። ከመይ ኣለኺ? ደሓን፣ ጥዕና፣ ከመይ ኣለኻ ኸ? ጽቡቕ ክዳን እያ ተኸዲና። ጽቡቕ ኣይትከደኒ ይበሃል። ደሓን ኣለና፣ ጽቡቕ ኣለና፣ ከመይ ኣለኻ ኸ? እንዲ ርእየካስ ኣይፈልጥን። መብዛሕትኡ ኣብዚ ላይብረሪ እኮ ኢና ንራኸብ። እወ። ኖ፣ ኣየስተውዕለልካን። መብዛሕትኡ ኣብዚኣ መጽሓፍ ኣላኒ፣ ክሳይ ዘበለ ስርዓተ ሕጊ ርእይ። ክንደይናይ ምስ መጽሓፍቲ ዝምድና ኣለዋ። ኣብዚኣ መጽሓፍ ኣላ፣ በቃ ክውዳእ ኣይከኣልኩን፣ መዓ ክጽንዕ እንድየ ዝመጽእ፣ ትደንን እያ ከዓ ከምዚ ኢላ። ሕጂ ትምስጦ ዓቕለኛ ስለ ዝኾነ። ሕጂ ነቲ ፎኪስ እዚኣ ከዓ ጸልኣ፣ እንታይ እያ መምህር ድያ ብል? እወ። ፎኪስ ከዓ ናቱ ኣክሽን እኮ ኣሎ። ኣደይ መምህር ከዓ በልዎ። እወ፣ ኣደይ ወገን፣ ኦ፣ እንታይ እዚኣ? ሰላም፣ ውይ፣ ኣይፈለጥኳን። መን ኢኻ? እቶም ፎከስት እንድሕር ደልዮማ ማለት። መን ኢኻ? እንደ ኣይፈለጥኳን፣ ኣይሳዶ። ኦ፣ ኣለ፣ ሮማ። ሕጂ ይፈልጠኪ። ከምዚ ጎምሻ ኣለዉ ኢሎም፣ ድሓር እግሮም ከዓ ናብዚ መፅኡ። ከምዚ ማኪና ዝውር ዘሎ። ማካርያ፣ ወላ። ኣክለተረን ፍሩሴን እንዳቀያየረ ዘር። እወ፣ እዚ ወላ ኣለ። ዓለም፣ ከምዛ፣ ዓለም ከዓ ከምዚ ብኢዶም ዘላ ወገን ከዛ፣ እቶም ፎከስቲ ከዓ ናቶም ሳይንስ ከዓ ኣለዎም እኮ ፎከስቲ። የፍኩሱኻ እኮ እዮም ድሕር ደልዮም። እወ። ዓለም ዋላ ሓደ እያ፣ ከምዚ ዓለም ኩላ ዝወ-፣ ዓለም እኮ ኖርማል እያ። እወ። ጀንትልማን፣ ትኽየብ፣ ትውዳእ ኢሉ ከም ዝገብር። ይስብሰብ። ዋላ ማክዎ ሃብታም ከዓ፣ ሃብታም ክኸውን ይኽእል እዩ። እወ። ፎኩስ ሃብታም ከዓ ኣሎ እኮ። እወ። ገንዘብ ከዓ ኣሎ። ገንዘብ ዘይሓተቶ ማይ ሃበኒ በለቶ። እወ። እሳ ከዓ ተመዚና ከዓ፣ ድሕር ለባም ኮይና ተኣብዮ። ወ ደሓን ተረዲእካ፣ የቐንየለይ፣ የቐንየለይ፣ ደሓን፣ ደሓን፣ ደሓን ካልእ ግዜ ንራኸብ፣ ደሓን፣ ደሓን ዝሓወይ፣ የቐንየለይ። ኣየድልያን ሕጂ ስለ ዝኾነ። ንተዓርካ። ክልተ ጥፉኣት እንድዮም። እቲ ጥፉኣ ግን ክኢላታት እዮም ግን ኣብ ስራሕ። እወ። ጥፉእ ግን ትዕግስቲ የብሎም። ግን ሕጉሳት ከዓ። እንታይ ኢልካ? ኣድያ ቤተላ ቢላ ናይ ምምሃር ዛረብ ገለ መለ። ንሱ ግን እቲኣ እሞ ይደልያ። ሓንቲ ዓንቶ ይዛረብ። ኢላ፣ ከመይ፣ ኣብቲ ናቱ ኮታ እወ፣ ስለ ንሳ፣ ዘላ። ምሳኣ ከዓ ከምኡ ይብል እሱ። ወ፣ ማዕረ ሓደ ዓይነት እዩ። ማዕረ ኸዱ። እወ፣ ከምዚ ከዓ ኮፍ ከዓ እዩ። በቃ መፅእ ደልየ ሽዑ ኣይረኸብኩን። ርእሳ ነቕነቕነቕነቕነቕ ወረ ትዕመት። በቃ ተወዲኡ ማለት እዩ እቲ ጉዳይ። ውይ፣ ደስ ኢልካኒ ወረ። ቀልጢፋ እኳ ሚዛን የብሉ፣ ገለ የብሉ፣ ከምዚ ኦፕሬት ኣይገበረቶ ገለ። ደስ ኢልካኒ፣ ስቕ ኢለ ምስ ረኣኹዋሲ ደስ ኢልካኒ። በቃ። እዎ፣ ደስ ኢልካኒ ሲ፣ ደስ ኢልካኒ ናይ ዕጉሳት ብውሽጢ እዩ ዝምዘን። ናይዞም ፈኮስ ግን ብደገ እዩ ዝምዘን። እወ። ጽቡቕ፣ ጽቡቕ፣ ወዲ ጀበሊ፣ ጽቡቕ፣ ጽቡቕ። የቐንየልና፣ ወዲ ጀበሊ፣ የቐንየልና። የቐንየልና። ጽቡቕ፣ ኣዚና ኢና ነመስግን ወዲ ጀበሊ። የቐንየልና። ሓፍተይ እንኮላይ ዓረብ ኢና እንዳተማሃርና ንኸይድ ዘለና። ስለዚ ጽቡቕ መጠቓለሊ ክትኮነልና ንውሕ ዝበለ ሰዓታት ተመያይጥና ኣለና። ኮታ ብሓፈሻ በቲ ነጥብታት በዚ ኣጋጣሚ ከዓ ንተዓዘብትና ከዓ ነዛ ናይ ዕጉስ ትብል ነጥቢ ብትዕግስቲ ብምክትታሎም ከዓ ንዕኦም ከዓ ክነመስግኖም ኣለና ማለት እዩ። ዝኸበረ ምስጋና ይግብኦም እዩ። ምክንያቱ ኣብቲ ፕሮግራማት ነዊሕ ሰዓታት ብትዕግስቲ ክከታተልዎ ከለዉ ንባዕሎም ኣብቲ ናይ ህድሞና ነባሪት እዚ ጥራሕ ዘይኮነ ዋላ እቲ ካልእ ሓደ ካብቲ ዝለዓለ ነገር ሰብ ዝህበካ ኣብ ህይወቱ ግዜ እዩ። ስለዚ ዝለዓለ ግዜ ክህቡና ከለዉ ማዕረ ክንደይ ብትዕግስቲ ይከታተልዎ ነቲ መደብና ኣዚና ነመስግን። ነቲ ጽቡቕ ወሲዶም ነቲ ሕማቕ ነገር ድዩ ነቲ ዝደኸምናሉ ከዓ ብመሰረት ናይ ርእይቶ ገይሮም ከቕርቡልና ከለዉ ከዓ መሊእናዮ ንክንመጽእ እዮም ዝሕግዙና። ጽቡቕ። ቅድሚ ምዝዛምና ኣነ ራካ ሓፍተይ ንወዲ ጀበሊ እንታይ እየ ክውከሶ ደልየ ዘለኹ፣ ናትኪ ነጥብታት ክትውስኺ ክድሓር። ኣብ መወዳእታ ብዛዕባ ትዕግስቲ እዩ እቲ ዝሰፍሐ ሸፈነ ጸኒሑ እዚ ናትና ክንመያየጠሉ ዝጸናሕና። ነቶም ዘይዕጉሳት ሰባት ወይ ድማ ድኽመት፣ ዕጉሳት ንክኾኑ ዘይከኣሉ ዘለዉ ሰባት ዕጉሳት ንክኾኑ እንታይ ምኽሪ ትመኽሮም ኢለ እንደ ክውከሰካ ቅድሚ ግን ራሄል ነጥቢ ኣላታ። ቅድሚ ምዕጻውና ቅድሚ ወዲ ጀበሊ ነዛ ናይ ዕጉሳት ነጥቢ ዝሓተትክዎ ምምላሱስ እንታይ ትምልእሉ ነጥብታት ኣሎ? ኣጠቓሊሉ መታን ክምልሰኒ ኩለን። ብሓፈሻ ብዙሕ ንዛረቦ ነገር የብልናን ንሕና። ኩሉ ዝተሓተተ ብብሩህ ብጥዑም ዘረባ ኢኻ ክትምልሰልና ጸኒሕካ ወዲ ጀበሊ፣ ክብረት ይሃብካ። ዝበዝሕ ግዜ ዓቕሊ ትዕግስቲ ከቢድ ነገር እዩ። ሓንሳብ ሓንሳብ ክንሰምዖም ከለና ተዛረብቲ ብሄረ ትግረ ሰብር ውደ እብሉኻ እዮም። ትዕግስቲ ግበር ማለት እዩ፣ ዓቕሊ ግበር ማለት እዩ። ኣብቲ ሕብረተሰብና ከዓ ብዓቢኡ ከዓ ኣዝዩ ተፈታዊ ዝኾነ ባህሊ እዩ፣ ባህሪ እዩ። ክንሪኦ ከለና ትዕግስቲ፣ ወላ ሽም ብናህና ከማን ትዕግስቲ ዝበሃል ኣሎ። ትዕግስቲ ኣብ ጓል ኣንስተይቲ ትዕግስቲ ኣሎ። ብሓፈሻ ክብር ዝበለ ነገር እዩ ክንሪኦ ከለና። ረዚን። እወ፣ ርዝነት ኣለዎ። ትዕግስቲ ዘለዎ ሰብ ከዓ ዕዉት ሰብ ምዃኑ ከዓ በዚ ኣጋጣሚ እዚ ኣብሪህካልና ኣለኻ። ቀጺለ ክሓታ ዝሓሰብኩ ሕቶ እያ ነይራ እሞ ኣስፊሕካ ስለ ዝገለጽካልና ክብረት ይሃብካ። ናብታ ናይ ኣሮን ሓወይ ሕቶ ክንምለስ እሞ ብኣኣ መዛዘሚ ክንገብር ኢና። ጽቡቕ። ስለዚ እቶም ዕጉሳት ዘይኮኑ ዘለዉ ወይ ነቲ ምዕጋስ ዘይከኣልዎ ዘለዉ ንኽዕገሱ እንታይ ምኽሪ ትልግሰሎም? መጀመርያ ግዜ ትዕግስቲ ዓቢ ጸጋ እንድዩ፣ ወላ ኣነ ባዕለይ ይምነዮ። ሕጂ እውን ኣነ ዕጉስ ኮይነ ኣይኮንኩን። ከምታ ዝበልናያ ንዛረብ፣ ንመክር፣ ንብል እምበር ዋላ እውን ዘይነተግብሮ ክንከውን ንኽእል ኢና። ኣብኣ እያ ሕጂ ኣነሲ እንታይ በሃላይ እየ? ኣነ ሕጂ ትዕግስቲ ከም ታሪኽ እየ ከም ዘሎ ኣብ ህይወት ዕጉስ ሰብሲ ከመይ እምበር ኣነ ዕጉስ እየ ማለት ክኸውን ኣይኮነን። ትዕዝብቲ ግን ከም ሰብ ትዕግስቲ ኣነ ምነይ። ካብ ዝኾነ መጀመርያ እንታይ ትምነ? ትዕግስቲ ንኹሉ ዘመሓድር እዩ ኢልና ተዛሪብናሉ። ኣብ ስእነት ጥዑም እንታይ ኮይኑ ስኢኑ ይፈልጥ? ንርኽበት ምምሕዳር ይኽእል። ኣብ ሓዳሩ ዕዉት፣ ዳርጋ ዕዉት እዩ ማለት ዕጉስ ክበሃል ከሎ፣ እታ ክሰግራ ዘይክእል እቲ ወዲ ኣዳም ዘይሰግራ ሞት እያ እምበር ኣብ ህይወቱ ዝኸውን ገይሩ ልክዕ ገይሩ ምስ ሕብረተሰብ ተረዳዲኡ ጅግንነት ተሰራሑ እውን ታሪኽ ዘለዎ ስራሕ ሰሪሑ ዕዉት ኮይኑ ዝሓልፎ ወዲ ሰብ ዕጉስ ምስ ዝኸውን ይብል። ስለዚ ከም ስለ ዝኾነ ሕጂ ዕጉስ ንኽትከውን ሲ ምናልባት ገለ ገለ ናይ ትዕግስቲ ክትመሃር ትኽእል። ፍልጠት ምሽ መጺና፣ ፍልጠት ንኹልና እዩ መጺኡ። ምሳሌ ማኪና ከመይ ገይራ ትዕረ፣ ፊዚክስ እንታይ እዩ፣ ኬሚስትሪ እንታይ እዩ፣ እዚ ቴክኒካዊ ኦፍ ኮርስ መጺኡ መኣዲ ኮይኑ ውልቀ ሰባት እዮም ኣምጺኦሞ። እዞም ውልቀ ሰባት ከም መኣዲ ኮይኑ ካሪክለም ኮይኑ ገለ። ግን ትዕግስቲ ካብኡ ዝዓበየ እዩ። ትዕግስቲ ናይ ተፈጥሮ ስለ ዝኾነ ምናልባት ካብኡ ብምርኣይ ዲኻ፣ ካብኡ ብምኻድ ዲኻ፣ ካብ ንሱ ዝዛረቦ ዘረባ ክትቀድሕ ከም ትምህርቲ ምኽኣልሲ ግን ኣብ ልቦና ዝተሰረተ እዩ ትዕግስቲ። ምስ ተፈጥሮ ተተሓሓዘ እዩ። ወላ ምሁር ሰብ ኣይክእሎን እዩ። ወላ ኣለዉ እንዶ ምሳሌ ሲ ዓበይቲ ምሁራት ኣብ ናይ ሕብረተሰብኣዊ ጉዳይ ፈኮስቲ፣ ስልካ ዘይዝሩ ዝዛረቡ ቀለልቲ፣ ደሞዞም ብዙሕ ከሎ ግን ዕጉስ ዕጉስ ክበሃል ከሎ ኣብ ኩሉ እኮ እዩ፣ ዕጉስ እኮ ኣብ ኩሉ እዩ። ኣብ ስእነት ዕጉስ፣ ኣብ ርኽበት ዕጉስ፣ ኣብ ሓዳር። ኣብ ትምህርቲ ዕጉስ፣ ኣብ ስርሑ ዕጉስ፣ ክዛረብ ከሎ ቅቡል ዘረባ፣ እዚ ዕጉስ ይበሃል። ትዕግስቲ ዝዓበየ ጸጋ እዩ። ሕጂ ካብ ኣነ እንታይ ኮይኑ ይስምዓኒ፣ ብናተይ ግምት ካብ 10,000 ክልተ ዕጉሳት ትረክብ። ንምሳሌ ኣንኳይ ኣብ ክስታይ ኣብ ደቂ ሓወቦታት ሓደ ዕጉስ ተሎ ክዕርዮም ይኽእል። ናይ ዘረባ ክእለት ኣለዎ፣ ሚዛን ኣለዎ፣ ባዕሉ ይጋገይን እዩ። ምናልባት ስድራ ቤት ክዕሪ ይኽእል። የማእዝኖም እዩ። የማእዝኖም። ብሓቂ። ቅቡል እዩ ከዓ ኣብቲ ቦታ ሕብረተሰብ ቅቡል እዩ። ከዓ። ዘረብኡ ከዓ ልክዕ ሚዛን ዘለዎ ዘረባ። ብሓቂ። ስለዚ ትዕግስቲ ሲ ዓቢ ጸጋ ብምዃኑ፣ ብናተይ ርድኢት፣ ካብ ኩሉ ነገር ኣነ ትዕግስቲ ንኩሉ ዝጠቓልል እዩ ማለት እዩ። ጽቡቅ፣ ጽቡቅ። ኣብዚኣ ክውስኸሉ ንወጅበሊ ብጣዕሚ ጽቡቅ። ኣዚና ነመስግን ወጅበሊ። የቐንየለይ። ኣብ ርእሲኡ ነዞም ብዛዕባ ክኢላታት ናይ ሳይኮሎጂ፣ ዝተፈላለዩ መጽሓፍቲ ዝጸሓፉ፣ ብዛዕባ ስነ ልቦና ዝምህሩ፣ ኣብ ዝተፈላለየ ደረጃ ዓለም ብሉጽ ዝኾነ ስርሓት ዝሰርሑ ሰባት፣ ኣተባባዕቲ ሞቲቬሽናል ኮትስ ተባሂሎም ዝጽውዑ ኣተባባዕቲ ዝኾኑ ቃላት ኣብ ኢንተርነት ዝዝርግሑ፣ ብጽሑፋት ዝዝርግሑ፣ እዚ እውን ብዙሕ ነገራት እዩ ዝምህረካ። ነቲ ዕጉስ ንኽትከውን ክትገብሮ ዘለካ ነገራት ኢሎም ብዙሕ ዝጸሓፍዎ ኣሎ። ጎኒ ጎኒ ከዓ ኣብ ርእሲ እዚ ናትካ ነጥቢ ከዓ ወጀበሊ ብዙሕ መጽሓፍቲ ብምንባብ ናይ ስነ ልቦናዊ፣ ብዛዕባ ንትዕግስቲ ዝምልከት ተጻሕፈ ነገራት ኣንቢብካ ድዩ? ካብቶም ኣብነታውያን፣ ዕጉሳት ዝነበሩ ሰባት ናቶም ታሪኽ ባዮግራፊ ብምንባብ እሶም ንዕኡ ዝሓለፍዎ ንዕኡ ተወኪስካ እውን ካብኡ ትዕግስቲ ዘይትመሃረሉ ኣብነት እውን የለን። ኣንበብቲ ክንከውን እውን ኣለና ማለት እዩ። እወ፣ በዚ ኣጋጣሚ ኣነ መጀመርያ ብዙሕ መጽሓፍቲ የንብብ ናይ ሓቂ ሓሽ። እወ፣ ንእግረ መንገዲ። እወ፣ ንእግረ ግን ተመክሮ ኣብ 45,000 ገዛ ኣቱ። ናይ ከምኡ ክእለት ኣለኒ። እወ። ከምዚ ቅቡል እየ፣ ኣብ ሕብረተሰብ ቅቡል እየ። ጽቡቅ። ካብቲ ሕብረተሰብ ድማ ብዙሕ ነገር ይመሃር። እወ፣ ጽቡቅ። ሰብሲ ካብ ሓዊ ሰብ እዩ ዝመሃር። ልክዕ። ጥዑይ ድዩ ዘይጥዑይ ድዩ ገለ ድዩ? ሕጂ ካብዚ 45,000 ገዛ ዝኣተኻዮሲ ትመሚ ኢኻ። ናይ ከምኡ ተውህቦ ኣለካ። ናይ ካልእ ተውህቦ ስኢንካ እንዲኻ። ናይ ከምኡ እንታይ ይዛረብ ህይወት ኣሎ፣ እንታይ ተመክሮ ይብሉ? እዩ። ገሊኡ ሰብ ክዛረብ ከሎ ወይ ከረድኣካ ከሎ ዘቕንኣካ ሰብ ኣሎ። ሰብ ብብዙሕ እኮ ቅንኣካ እዩ። ወላ ሓንቲ ስለ ዘይንዛረብ ምቕናእካ ነውሪ ኣይኮነን። ጽቡቅ። ኣይኮነን። ዘይቀንኣ እወ። ምሕሳድ እዩ ነውሪ። እወ። ቅንኢ እንድሕር ማዕቢሉ ናብ ሕስድና ቅየር። ብሓቂ። ጠበቕ እንድሕር ማዕቢሉ ናብ ሓርገጽ ይቕየር። እዋ። ተመን እንድሕር ማዕቢሉ ናብ ገበል ይቕየር። ክዓቢ የብሉን። ትሕስድ ናብ ቀኒእኻስ ምልስ ከኣ ትብል። ቅዱስ ቅንኢ እንኳ እዋ። ቅዱስ ቅንኢ ክኾን ኣለዎ። ዘይቀንእ ኣይወለድ። ከምዚ ማለተይ ሲ ቅዱስ ቅንኢ ዲና ንብሎ? ቅዱስ ቅንኢ። ዘይቀንእ ኣይወለድ ከኣ በሃል። ዘይቀንእ ኣይወለድ ግን ክሳዕ ሰብ ትሕንኩሎ እንተኾይኑ ሽግር እዩ። ንሰናዩ። ንሱ ናብ ሕስድና እዋ። ንሰናዩ። እዋ። ንምንታይ ሓሊፉሉ ኢሎም ድቃስ ዝኣብዮም ሰባት ከኣ ኣለዉ። ኣለዉ። እዋ፣ ከምዚ ኣለዉ። ስለ ትኽክል ዘለዉ፣ ኣለዉ። እዚ ክንፈልጥ ኣለና። ስለዚ እንታይ በሃላይ ኣነ፣ ትዕግስቲ ዓቢ ቃል ስለ ዝኾነ፣ ትዕግስቲ ብቐሊሉ ዝርከብ ስለ ዘይኮነ፣ ክትጽዕረሉ ግዴታ እዩ። ኣነ ሕጂ ዕጉስ ንክኸውን ብዙሕ ይምነ። ብሓቂ። ሓቂ ወላ ዝዘራረባይ ከማን ንዕጉስ ክኸውን ኢለ ዝዛረቦ ዘሎ እምበር፣ ኣብዚ መጺኻ ኢላ ለቱ ጠኒሳ ብርሃና ሓሪሳ ወዲ ተኽላይ ገለ ወዲ ዓንዱ ወዲ ወልዱ ስድራ ቤታት መልዓልና። እዚ ሕጂ ፍኹሰት እዩ። ይምልከተካ። ንሕና ንዛረብ ዘለና ሰብ ኢና፣ ደቂ ሰብ ናይ ኩልና ሓፈሻ። ንሕና ደቂ ሰባትሲ ስለምንታይ ኢና ከምዚ ንኸውን ንማለት እምበር፣ ንኹሉ ንዕረ ኣይኮን። ከምዚ ኣለዉ። እቶም ፈኮስቲ እውን ፈትዮም ኣይኮኑን ፈኺሶም። ምናልባት ናቶም ክእለት ይኹን። ብሓቂ። እቶም ሰብ ትዕግስቲ ከዓ ከምዚ ኮይኖም ስለምንታይ ንሕና ኣብ መንጎኛታት ክንከውን ኣለና። እወ። ሕጂ ሚድየት ኢና። እቲኦም ኣይረኸብና፣ እቲኦም ከይንፈኩስ ፈሪህና። ዕጉሳት ከይንኸውን ከዓ እቲ ጎቦ ምድያብ ስኢና ማለት ዓቕሚ ስኢና። ኣብ ማእኸሎ መንጎ። ስለ ዝኾነ፣ ማእኸሎ ዝዛረብ። ጽቡቅ፣ ስለዚ ጽቡቅ፣ ጽቡቅ ማእኸሎ ብሓቂ። ስለ ዝኾንናሲ ጽቡቅ ኢኻ ትምነይ ማለት፣ ትዕግስቲ ኢኻ ትምነይ። እወ። ማእኸላይ ኮንካ ሕጂ ድሕሪ ሓሲብካ ትዕግስቲ ጥዕም። ካብ ስቕ ኢልካ ፎኪስ፣ ስቕ ኢልካ ቀሊል፣ ሰብ ዘቃልለካ ገለ መለ። ብሓቂ። መጸ፣ ሕጂ ከዓ ከምዚ ዝብለካ ዶ፣ መጸ ከዓ እዚ ዝብሎ ከካ ዶ ይሓይሽ? ወይስ ሰላም፣ ሜዳ ሓወይ፣ ንዓ ኮፍ በል፣ ንዓ፣ ሕሎም ካሲ፣ ቁሩስ ክብረት ንባዕሉ። እወ። ርዝነት እዩ። እንታይ ሽሙ እምበር፣ ዋጋ ኣውፂእኻ ኣለኻ ማለት እዩ። እወ፣ እወ። ክብሪ ኣለካ። እዚ ከዓ መፀ ገለ እንታይ ተፀሊልካ ከማን እንድሕር ዕብዳን ወሪዱካስ፣ ካብ ኪድ ዝብልዎ ፅሉልስ ንዓ ዝብልዎ ፅሉል ምዃን ይሓይሽ። ካብ ወረደካ እቲ ዕብዳን ማለት እዩ። ሕጂ ምሳሌ ዕቡት ከሎ ስቕ ኢሉ ሰብ ዘየልዕል ስቕ ኢሉ ምስ ሕማሙ ዝዛረብ፣ ስቕ ኢሉ ንሰማይ ናይ ስነ ኣእምሮ ፀገም ዘለዎ። ናይ ስነ ኣእምሮ ፀገም። ናይ ስነ ልቦና ፀገም ዘለዎ እውን ከምኡ ስቕ ኢሉ ሃለውለው ዝብል ምሻለ። ግን ሰብ ስለ ዘይሃሲ ትፈትዎ። ስቕ ኢልካ ዘየድሊ ዘረባ፣ ወዲ ሽሙ ዝገበረ ንገለ ተኢልካስ ፅሉል ከሎ ፀሎ። ኪድ በሎ እስኪ በጃኻ፣ ስለዚ ከምዚ ስለ ዝኾነ ጽቡቕ፣ ጽቡቕ፣ የቐንየልና ወጀበሊ። ብተወሳኺ ኣብዚኣ ክገልጽ ዝኽእል ኣነ እታ መጀመርያ ዛልሲ ዕግስቲ ብቐሊሉ ይርከብን እንድዩ፣ ግን ክትረኽቦ እንድሕር ኮይንካ ምስ ዕጉሳት ሰባት ኩሉ ሻዕ ንዕጉሳት ሰባት ርኢኻ ምስኦም ክትከይድ፣ ምስኦም ክትዘናጋዕ፣ ምስኦም ናቶም ጠባያት ክትወስድ ገለ መለ ድማ እቲ ናቶም መንፈስ ክሓልፈካ ስለ ዝኽእል ምናልባት ብኡ ደረጃ ዕጉስ ክትከውን ትኽእል ዝብል እምነት ኣለኒ ማለት እዩ። እዚ ግምታት እዩ። ምስኦም ተሓሒዛ። ጽቡቕ። ጽቡቕ ወዲ ጀበሊ፣ ሓቅኻ ኢኻ ከምዚ ክትብሎ ዝጸናሕካ፣ ኩሉ መምስ ትኸዶን መምስ ትውዕሎን ኢኻ ትመስሎ። ምስ መን ከም ትኸይድ ንገረኒ፣ ምስልኻ ክነግረካ ዝብል ምስላ ኣለና። ናይ ብሓቂ ዓርኪ ሰባር ነቓዕ እውን ትብል ኢኻ። ነዞም ክትብሎም ዝጸናሕካ ፍኹስ ዝበሉ ሰባት ንገረኒ ከዓ ትብል ኢኻ እሞ፣ ትዕግስቲ እንተሎ ኩሉ ግዜ ጥዕና ኣሎ፣ ትዕግስቲ እንተሎ ዓወት ኣሎ፣ ትዕግስቲ እንተሎ ቅሳነት ኣሎ፣ ልዕሊ እዚ ከዓ ምንባር የለን። ስለዚ ትዕግስቲ ኣገዳሲ እዩ ኩሉ ነገር እሞ፣ ዕጉሳት ክንከውን ብዓቢኡ ኣምላኽ ሓይሊ ይሃበና እሞ፣ ንኸዶምን ኣብ ጎንና ክህልዉ ንደለዎም ሰባት ከዓ ኣለሊ ምባል ከዓ ናህና ግደ እዩ ክኸውን። ኣሮን ሓወይ ትውስኸላ ነገር እንተለካ ኣብዚኣ? ራካ ሓፍተይ ኩሉ እዩ እቲ ዝበለፀ ነገር ከምቲ ወጀበሊ ዝበሎ ንዕኡ ዕጉስ ንምዃን ዝፀልእ ሰብ የለን። የለን። ትረኽቦ ዶ እዩ እቲ ሕቶ? ክትረክብ ተኾንካ ከዓ ልዑል ፃዕሪ ክትገብር ኣለካ፣ ዋጋ ክትከፍል ኣለካ ማለት እዩ። ከምቲ ዕዉት ንክትከውን ብዙሕ መሳልል ትሓልፍ፣ ዕጉስ ንክትከውን ከዓ ኩሉ ነገር እዩ። ናይ ግዜ ድኻም ጥራሕ ዘይኮነን ኮላይ ናይ ስነ ልቦና ሓይሊ ከዓ የድልየካ እዩ። ስለዚ በዚ ኣጋጣሚ እዚ እቲ ሰፊሕ እዩ እቲ ርእስቲ። ስለዚ ሰብ ዕጉስ ንክኸውን እቲ ዘሎ ምኽርታት እንኮላይ ናቱ ተወሳኺ ውሽጣዊ ሓሳብ ወሲኹ ምስቲ ዝተባህለ ኣብ ዝለዓለ ደረጃ ንክበፅሕ ሰናይ ምንዮትና ንገልፅ። ስለዚ የቐንየልና መሓመድ ሳልሕ መሓመድ ወጀበሊ። ኣገዳሲ ሰብ ኢልኩም ኣብዚ ነዚ ሓሳብ እዚ ዘቕረብኩምና ኣነ ብጣዕሚ እየ ዘመስግነኩም። በዛ ህድሞናሲ ዳርጋ ኩልና ዋጋ ኣውፂና ኢና፣ ተዛረብትናን ተጋገይትናን ደሓን ኢና። ዳርጋ ኣራሪምኩም ኣለሓሒምኩምሲ ዋላ ከም ክኢላታት ስለ ዘቕረቡና ብጣዕሚ ነዛ ህድሞና ብጣዕሚ ኢና ነመስግና። የቐንየልና፣ የቐንየልና። ክብረት ሃበልና ወጀበሊ። በል የቐንየልና ወጀበሊ፣ ኣዚና ነመስግነካ። ኣብ ጾም ከለኻ ኢና ኣምፂናካ። ክብረት ሃበልና። የቐንየልና፣ ክብረት ሃበልና። ብሩኽ ናይ ፍጡር እዋን ከዓ ይግበረልና። ሕራይ፣ ሕራይ፣ የቐንየልና። ሕራይ።